بتو لفاش قابي وحبا تصور ودك الجلاب عباير تريا أساد حفن لكم سلماي ستيا أبايكا وبعلق بلا الدليا تصور ودك الجلاب عباير تريا أساد حفن لكم سلماي ستيا أبايكا وبعلق بلا الدليا تاريخنا حروتي كون وقرر لا أمورودي مقطنهم كمسل أولادي سرر لا يمن جبر أجلاكي عبي ونموش لتبادر من الحلمو زي ما حلمهم يتفسر شنو بحفن اللي تقنوم بأسر ريتريا رشاماتا اتقلبنا لتلم حادق واسر فارس انت وفارس عود التابعكم سلام تخطاتلتنا إذا channel كما يتخونوا تبوكت كونونا ووترو تمنيتنان بحقنانيو فقرة حقرنا قاتلونا قبلتنيهم وتقورتها أبزي نايلومي تحستو سفح زخونة انتنا يكلونا بعالم درجة بزوبانا درجة أكبابينا درجة زنك أساقزلو كل نقر كانت تحاوزو كنفتنينا أبا قداس مدرخ بس هنا كم زلنا ما نمزي سعوتاي مثلا بفلاي كمير تراوي كوينكا كتريو خلقها أبن نبرلو زلنا عالم عربا وعالم تنبرت لها زلو كنتات كساكن ديك أيرا لو كتريها أبزو بانا دما كتسلوا بزلا عليه زر أيلو زلو زينا زلنا سلازي لايك مكبار سبورت مكبار كسامو دا تم كتتال دما بخبر نعدمكم سلو تدخلوا تقبروا لنا دقف دما بلبنا مزقن let's start بعالم درجة هنجمرينا let's go by a Kenyan president to the North African country and coincides with the 60th anniversary of the Egyptian-Kenyan diplomatic relations. So there's no better time to elevate ties between both countries to a comprehensive strategic partnership. 12 agreements were signed in various fields. However, economic cooperation is a major pillar of So إذا سمع زيا بميديا قنيا جن exactly انتهى يوم تسمعهم أي رقمنا نيرنا الجن زنبرهم زمدنا نبزل على درجة كم زجبرون كسب عسر تغل تسمعات كم استفرارمو عند دما أبقى تبع زتو كوري مخاني زنجرزو لامونجو كينيان مونجو كينيان جبت استجبر اسم معنا نردلنا زدما أبزنا يحج جزية العلا قد سنزلوا ديلي معناته كينيا مس جبتي العل زمدنا مهلاوا أفتك بابينا ون أقدر سنة كل وي جبتي تقود زلا من قدي كل سبز فلتصل زغني. However, economic cooperation is a major pillar of this partnership. ولقد أكدت خلال هذه I have stressed on the need to strengthen our economic ties, increase bilateral trade and mutual investments by supporting the Egyptian companies to invest in Kenyan markets, especially in sectors that are considered a priority for Kenya. Official statistics show bilateral ties between both countries stand at only $564 million in 2024, down from $638 million in 2023. Egypt's exports to ስለዚህ ክልቲአን ሃገራት ኣብ መንጎን ዘሎ ሽርክነት ክዕብያ ይፍትና ከም ዘለዋን እዚ ካ እንታይ ዝገብር ዘሎ ኣላያንስስ ብውሕዱ ናይ ቁጠባ ሽርክነት ኣገዳስነት እዩ ዘለዎ ናይ ሕጂ እዋን ድማ እቲ ዲፕሎማሲ ማዕረቲ ናይ ጂኦፖለቲካዊ ምንቅስቃሳት ስለ ዝረአይና ነምፅኦ ዘለና እዚኣ ሕጂ ምስ ምንታይ ከተሓዛ ስለ ዘለኹ ኣብቲ ከባቢና ዝፍጠር ዘሎ ኩነታት ክንርኢና መጀመርያ ኣብዚኣ ግብፂ ምስ ኬንያ ንርኢ ፀኒሕና ካብኡ ቀፂልና ኣብ ከባቢና ዝረአ ዘሎ ኩነታት ከርእየኩም እየ እዚኣ ስምዕዋ ሕጂ እዚኣ ሓንቲ ሓበሬታ ኣብ ዝዋን እዚ ትዘውር ዘለያ ኣብ መንጎ ጅቡትን ኢትዮጵያን ሓድሽ ክስተት ተፈጢሩ ከም ዘሎ ኢና ንርኢ ዘለና እንታይ ስኸቲ ተርእዮ ተፈጢሩ ዘሎ ድሮን ናይ ጅቡቲ ሚድያ ናይ ኣብይ ኣሕመድ እውን ኣውፂእዎ ኣሎ ማለት እዩ ካብ ጅቡቲ ዝተበገሰ ድሮን ኣብ ውሽጢ መሬት ኢትዮጵያ መጥቃዕቲ ከም ዝፈፀመትን 8 ሰባት ኣትሊስት ብውሕዱ 8 ሰባት ከም ዝተቐትሉ እዩ ዝንገር ዘሎ እቶም ኩሎም መልሓሶም 6 ሜትሮ ዝንውሓቱ ኤርትራ ሓንቲ ከይገበረት በዚ ኸደት ዶ ኤርትራ ከም ዝገበረት ዶ ከም ዝኾነ ዶ እናበሉ 10 ግዜ ብዛዕባ ኤርትራ ዝኸሱ ብሕም ኢሎም ክዛረቡ ኣይሰማዕናን ናይ ጅቡቲ ድሮን ካብ ጅቡቲ ተበጊሳ ኣብ ውሽጢ ኢትዮጵያ ኣብ መሬት ኢትዮጵያ ዕላማታት ሃሪማ ጥራይ ዘይኮነስ 8 ሰባት ተቐቲሎም ኣለዉ መንግስቲ ኢትዮጵያ ግን ሓንቲ ቃል ኣይውፅእን this is very surprising ናይ ብጣዕሚ ገሪምኒ ዘሎ ጋዜጣዊ መግለፂ የለ ገለ ለዚ ኣቲ ሚድያ ወላ እውን እቶም ቀንዲ ፕሮፓጋንዳ ኣንጻር ኤርትራ ብዙሕ ዝዛረቡ ሓንቲ ቃል እውን ከውፅኡ ኣይረኣናን ሶ ኣብዚ ብካርታ እውን ኣሰኒዮም ኣምፅኦም ነይሮም ገለ ፖይንት እንተረኺበ ከርእየኩም እዚ እቲ ወፂኡ ዝነበረ እዩ
ተስፋኒውስ ካብ ኤርትራ እንታይ ኢሉ ፅዎ ነይሩ እዚ ጉዳይ እዚ ጅቡቲ ስለምንታይ ከምኡ ክትገብር ክኢላ ምናልባት ትግምት ዘሎ ኢሉ ፅቡቅ ትግምት እያ እውን ኣብ ጅቡቲ ክልተ ዓይነት ባእሲ ኣሎ ኣብ መንጎቶም ዓፋር መበቆል ዓፋር ዘለውን ሶማሊ ዘለውን ባእሲ ከም ዘሎ ንነዊሕ እዋን ተሰሚዑ ነይሩ እቶም እቲ ንዑ ዝገብሩ ዘለው እንታይ ኢሉ Afar and the ethnic Somali communities has been ongoing along the Ethiopia-Djibouti border. Drone strike by the Djibouti government deep inside Ethiopia territory could suggest that the likely presence of an anti-President Gule rebel training camp backed by the Ethiopian government. ምናልባት መንግስቲ ጅቡቲ ሓሪምዎ ዘሎ ሓደ ዕጡቅ ጉጅለ ወይ እውን ማዓስከር ናይ አንጻርቲ መንግስቲ ፕሬዚደንት ኣብ ጅቡቲ ዘሎ ዝቃለስ ሓይላዊ ኩሉ ስለ ዝኽእል ኣብኡ ዝገበረ መጥቃዕቲ ክኸውን ይኽእል እዩ እዚ ድማ ምናልባት አብይ አሕመድ ስጉምቲ ስለ ዝወስድ ዝነበረ ጉዱ ስለ ተፈልጠን እዩ ዝኾነ መልሲ ዘይወሰደ we don't know ግን እዚ ዘረባ እዚ ኣዛረቡ ኮይኑ ነይሩ ኣብ ካልእ ሚድያታት ወፂኡ ነይሩ ሓንቲ ግን ኣብዚ ናይ ኣምሓራ እውን ኣውፅኦም ነይሮም ኣበይ ቦታ ከም ዘጋጠመ ብካርታ ሰኒዮም እዚ ኣምሓራ ኒውስ ሰርቪስ ዝበሃል እውን ገሊፅዎ ነይሩ እንታይ ኢና ንርኢ ዘለና እዚ ነገር እዚ ምናልባት ፎከስ ኣይሃብዎን ኣለዎ ግን ኣገዳስነት ክህልዎ ከም ዝኽእል እቲ ዘረባ ድማ ካብዚ ናበይ ገፁ ክሽረፍ ይኽእል ክኸውን ጅቡቲ ልዑል ኣገዳስነት ዘለዋ እያ ሓደ ካብቲ ጅቡቲ ኣብዚ እዋን እዚ መንጎ መንጎ ኮይናቶ ዘላ እንተሪና ድማ እንታይ እዩ ኣይና ኣርስቲ መንጎ መንጎ ገይርዋ ዘሎ እንታይ ኢልና ኣብይ ኣሕመድ ናበይ ገፁ ክኸይድ ይኽእል እቲ ናይ በርበራ ዝበሃል ናበይ ገፁ ክኸይድ ይኽእል ክኸውን ምክንያቱ ንዓታቶም እቲ ኣብ ደገ ባሕሪ ልዑል ኣገዳስነት እዩ ዘለዎም ምስ ግብፂ እውን ብዙሕ ሓደ ክልተ ዝምድናታት ክገብሩ ፈቲኖም ከም ዝነበሩ እውን ወላ ምስ ኤርትራ ዘለዎም ዝምድና እውን ከተዓራርዩ ድሌት ከም ዝነበሮም ስለምንታይ ናቶም ኣገዳሲ ኢትዮጵያ ኣብይ ኣሕመድ ናብ ዝኾነ ይኹን መንገዲ ከይከይድ ክሕዝዎ ክፍትንሎም ብሓፈሻ እዚ ጉዳይ እዚ ኣብይ ኣሕመድ ተዝሓሸ ዝምድና ኣለኒ ዝብሎም ምስ ጅቡቲ እዩ እዚ ጉዳይ እዚ ናበይ ገፁ ክኸይድ ይኽእል እናማዕበለ ክኸይድ ዝኽእል እዩ ልዑል ኣገዳስነት ክህልዎ እዩ ብውሕዱ ኤርትራ ዝኾነ ይኹን ምንቅስቃሳት ኣይገበረትን ዘላ ግን ንኤርትራ ምክሳስ ሓንቲ መዓልቲ ዕሪፎም ኣይፈልጡን እዮም ስለምንታይ ናይ ኤርትራ ሽም ንጠቅስ ኣለና ኣብዚኣ ሓንቲ ዘረባ ከስማዓኩም እየ ምክንያቱ ኣብይ ኣሕመድ እንታይ ይሓስብ ከም ዘሎ ኣብዚያ እዚያ ዘረባ እዚያ ስምዕዋ ወዴት እየወሰድኳችሁ ነው እንዴት ሆኖ በየት አግባብ ጦርነቱ እንደሚጀምር አሳያችሁ ከማጋ ከኤርትራ ጋር ከምን አንፃር የዲፕሎማሲ መሰረታችን ብሔራዊ ጥቅማችን ነው የሚሉበት ቪዲዮ ተመልከት እንታይ ዝብል ዘሎ እዚ ሰብ እዚ ገለገለ ሰባት ጫታ ምስኽራን ገለ መልእኽቲ ትብልዎ ትኽእሉ ኢኹም ኣነ ብናተይ ግንዛቤ ካብ ዝረኣኽዎ ካብ ኣብ ኢትዮጵያ ዘሎ ፕሮፓጋንዲስትስ ዝበልሐ ርእሲ ዘለዎ ሰብ እዚ ገለ ካብቶም ወላ እውን ኣብቲ መንግስቲ ዘለዉ ኣብቲ መንግስቲ ናይ ዓቢ ዘገልግሉ ዘለዉ ብዘይከላለም ካብ ብዙሓት ኣናሊቲካል ወላ ኣዘራርባ ክእለት ናይዚ ይበልፅ ካብ ዝረኣኽዎ ንኣብነት ሚኒስትር ምክልኻል ናቱ ጁላ ክዛረብ ከሎ ክትሪኦ ከለካ ነዚ ፍልልይ ኣለዎ እዚ ኦፍኮርስ ገለ ወሲዱ ቆሓሒሙ ከም ዝዛረብ ካብ ዓይኑ ካብ ምልክታቱን ክትርኢ ትኽእል ኢኻ ግን ዘረባ ናቱ ቀሊል ዘረባ ኣይኮነን እዚ ሕጂ ዝብላ ዘሎ ኣብይ ኣሕመድ ብንጹር ተዛሪብዎ ነይሩ ግን በዛ ዓይነት መንገዲ ተጠሚታ ይትፈልጥን እያ ዝብል ዘሎ ኣብ መንጎ ኤርትራን ኢትዮጵያን ውዒሉ ሓዲሩ ኩናት ክመፅእ ከም ዝኽእል ዘገምት ድማ ቃላት ኣሎ ስለምንታይ ኣብይ ኣሕመድ ነጊሩና ነይሩ ነዚ ነገር እዚ ኣነፂሩ ተዛሪቡ ይብላ ኣሎ እንታይ እታ ዘረባ እስከስምዑ ኣብዚ ቪዲዮ ተመልከት በዲፕሎማሲው መስክ ወዳጆቻችን በችግር ወቅት የረዱን ሀገራት የኢትዮጵያ የረጅም ጊዜ ወዳጆች ነን ብለው የሚያምኑ ሀገራት በሙሉ እና መላው የኢትዮጵያ ሕዝብ እንዲገነዘብ የሚያስፈልገው የኢትዮጵያ የዲፕሎማሲ መሰረት የኢትዮጵያ ብሔራዊ ጥቅም ነው። ህዳሴን ብንወስድ እዛ ዘረባ እዚኣ ምናልባት ብናተይ መረዳእታ ክሪኣ ከለኹ ናብ ኤርትራ እውን ዘቕንዐት ክትከውን ትኽእል እያ ግን ናብተን ጎረባብቲ እውን ንኩለን ዘቕንዐት እያ እንታይ ዝብል ዘሎ ምናልባት ኣብ ጎረባብትና ኣብ ሕማቕና ፅቡቕ ዝገበሩልና ምስ ኤርትራ ምስ ኢትዮጵያ ድማ ነዊሕ ሽርክነት ዘለዎም ህዝቢ ክህልው ክእሉ እዮም ናትና ናይ ወፃኢ ፖሊሲ ግን ይብላ ኣሎ ናትና ናይ ወፃኢ ዲፕሎማሲ ወይ እውን ፖሊሲ ኣብ ምንታይ ዝምርኮስ እዩ ዝብል ዘሎ ኣብ ሃገራዊ ረብሓ ናትና ነዚኣ መን ክዛረባ ፀን እዩ ናይ ኣሜሪካ ሚኒስትር ጉዳያት ወፃኢ ማርኮ ሩቢዮ ከተሓሓዘን እየ እንታይ ኢሉ ነይሩ እሱ ስምዑ ኣብዚ work hard to avoid armed conflict as much as possible, but never at the expense of our national interests. So that's the tricky balance. So I think returning us to that, now you can have a framework by which you analyze not just diplomacy, but foreign aid and who we line up with, and the return of pragmatism. And that's not an abandonment of our principles. I'm not a fan or a giddy supporter of some horrifying human rights violator somewhere in the world. By the same token, diplomacy has always required us, and foreign policy has always required us to work in the national interest, sometimes in cooperation with people who we wouldn't invite over for dinner, or people who we wouldn't necessarily ever want to be led by. እንታይ ይብላ ኣሎ ካብ ሕጂ ብምቕፃል ኣቲናያ ዘለና መድረኽ ኣሜሪካ ፕራግማቲክ ኣብ
ተግባራዊ ዝኾነ ነገር በር ስነ ሓሳባዊ ዝኾነ ነገር ክትከተል ከም ዘይብላ እዚ ማለት እንታይ ማለት እዩ ኤግዛክትሊ ኣነ ከም ፐርሰናል ደይንፈትዎ ምሳና ደይምቻኣና ወይ እውን ዘይነፍቅሮ ክኸውን ይኽእል እቲ ሰብ ኣብ ገለ ነገራት ግን ምሳና ዝሰማማዕ ክሳብ ዝኾነ ወይ እውን ሓደጋ ዘምፃልና ክሳብ ዘይኮነ ምሱ ብዝኾነ ይኹን መንገዲ ክንሰርሕ ድልውነት ከም ዘለና ኦፍኮርስ ሂማን ራይትስ ገለመለ ብዙሕ ፀገማት ዘለዎ ኮይኑ ከይብል ክልየ ከምኡ ክብል ግድን እዩ ዘረባ ግን ፕራግማቲክ ዝኾነ ኣፕሮች ፎሬን ፖሊሲናትና ኣብ ስራሕ ዝተመርኮሰ ተግባራዊ ውፅኢት ከምፃልና ዝኽእል እምበር ኣብ ስነ ሓሳብ ዝተመርኮሰ ከም ዘይኮነ ዝነግር ዘሎ ስለዚ እዚ ዘረባ እዚ ምስ ኤርትራ ዘለዎም ፖሊሲ ኣብ ፕራግማቲክ ኮይንካ ክትሪኦ ከለካ ኤርትራ ኣንፃር ረብሖም ዝኸይድ ዝኾነ ይኹን ጉዕዞ የብላ ኣዲኹም ለኹም ኦኬ እቲ ስትራቴጂካዊ ረብሓናትና ብላብላ ኤርትራ እኮ ኣሜሪካ ምስ ኣሜሪካ ክሰርሕ ፀገም ዘለዋ ኣይኮነትን እቲ ኣሜሪካ ትደልዮ ዝነበረት ንኤርትራ ምጥቕላል ስለ ዝኾነ ስለዚ ብካልእ ኣዘራርባ ኣብ መንጎ መንግስቲ ኤርትራን ኣሜሪካን ዘሎ ፍልልይ ኣሜሪካ ነዚ ሕጂ ዝብሎ ዘሎ ኣካይዳ እንድሕር ተኸቲላ ብቐጥታ ክሰርሑ ይኽእሉ እዮም መንግስቲ ኤርትራ እውን ከምኡ ከም ዝደሊ ዶናልድ ትራምፕ ብወግዒ ኣብ ሚድያ ናቱ ሓቢርዎ እዩ ብግምጣል ናቱ እንታይ ዝብል ዘሎ ሲ ወላ እውን ምስቶም ምሳና ዘይረዳድኡና በኣስን ዕግርግርን ከይምፅእ ኩሉ ዝከኣል ዲፕሎማሲ ክንገብር ድልውነት ከም ዘለና ስለዚ ዲፕሎማሲ ዝበሃል ሽግራት ናብ ካልእ ንኸይከዱ ንመዕገቲ ክንጥቀመሉ ዘለና ኣብ ተግባራውነት ዝተመርኮሰ ክኸውን ኣሎ ይብል ኣሎ ንመለስና ባቢ ኣቦ እንታይ ይብል ኣሎ ዲፕሎማሲ ናተይ ንምንታይ ክጥቀመሉ እዩ ዝብል ዘሎ ክልቲአን ከነተሓዘን ኣበይ ከም ዘሎ ከምኡ ናይ ወፃኢ ሓገዝ ናትና ፎሬን ፖሊሲ ናትና ድማ ኢሉ ፎሬን ኤድ ናይ ሓገዝ ናይ ወፃኢ ምስቲ ናትና ፖሊሲ ንረብሓ ናይ ኣሜሪካ ዝጠቅም ዝኸውን ኣሜሪካ ረብሓ ምዝህልዋ ጥራይና ክንገብር ስትራቴጂካዊ ረብሓ ክባ ዝኽእል ምስ ኢና ክንከይድ ዘለና እዩ ዝብል ዘሎ ኣብ ንመለስ እጂ ወስድ በኢትዮጵያ ታሪክ ታይቶ በማይታወቅ ልክ 10 ምናምን ጊዜ ሴኩሪቲ ካውንስል ተቀምጧል። በእኛ ጉዳይ መግለጫ ወጥቷል፣ ማስፈራሪያ ተልኳል፣ አንዳንድ የእርዳታ ነገሮች ተቋርጠዋል፣ ብዙ ሙከራዎች ተደርገዋል። ነገር ግን ያ ሁሉ ጫና ቢኖርም ብሔራዊ ጥቅማችንን ማዕከል አድርገን እነሆ ዛሬ ግድባችንን አገባደነዋል። ዛዕባቲ ናይ ዲጋ ክዛረብ ከለኹት ሕዳሴ ዝብልወር ዓለም ሙሉእ ብሳና ኣብ ሴኩሪቲ ካውንስል ይኹን ኣብ ካልእ ብዙሕ ፀቕነይ ኣብ ገለገለ እውን ገለ እገዳታት ክትገብረልና ፈቲና እያ ንሕና ግን ቀዳምነት ንረብሓና ጌርና ስለ ንኸይድ ዝነበርና ኩሉ ሰጊርናዮ ዲጋናትና ክንውድእ ቀሪብና ኣለና ይብላ ኣሎ ኦኬ ፋይን ምዝያ እዚ ምስ ግብፂ ክኸውን ይኽእል እዩ ስለዚ ምስ ግብፂ ዝገብርዎ ከም ቅቡል እዩ ኔክስት ቶፒክ እንታይ ይኸውን እቲ ናቶ ኣብነት ከግድባችን ባሻገር በብዙ መላክ የለመዱ እና አሁንም መላክ ጌጣቸው የሆነ ያንን መንገድ የዲፕሎማሲ መርህ አድርገው የሚያስቡ ሀገራት ኢትዮጵያ ብሔራዊ ጥቅም አላት። ኢትዮጵያ ፍላጎት አላት። ፍላጎቷን ተገንዝባችሁ ፍላጎታችሁን ተገንዝበን በጋራ የምናድግበትን እንጂ የምንላላክበትንማ ሞከር ነው አልጠቀመንም በቃን ብለን የቆምነው ጫና ስለሌለው አይደለም፣ ትክክል ስለሆነ ነው። ኢትዮጵያ የማይናወጥ ብሔራዊ ጥቅም አላት። ዓለም ዛሬ ይስማ። የቀይ ባህር አክሰስ ሰላማዊ በሆነ መንገድ ኢትዮጵያ ያስፈልጋታል። በዚህ ጉዳይ አመሰግናለሁ። በዚህ ጉዳይ ሻይ የምናደርግ የምንደብቅ ይመስለው ካለ ተሳስቷል። በጦርነት አንፈልግም፣ በኃይል አንፈልግም። በቂ ሪሶርስ ነው። በማንኛውም ህግ በማንኛውም የሀገር ልምምድ ኢትዮጵያ ይገባታል። ብዙዎች እኮ ነውር ነው ይላሉ። 120 ሕጂ እንታይ ተዘረባናቱ እዚ ጉዳይ ናይ ባሕሪ ሓደ ነገር ንጹር እዩ። ባሕሪ ብሰላማዊ መንገዲ ብሕጋዊ መንገዲ ንኽወስድ ዝኽልከሎ ሓይሊ ከም ዘየለ ፍሉጥ እዩ። ኣብ ጅቡቲ ኣለዎ፣ ኣብ ካላ ኣለዎ፣ ኣብ ካላ ኣለዎ። ዝደልዮ ዘሎ ንሱ ዝውንኖ ኣብ ደገ ባሕሪ ብጥርሑ ክጥቀመሉ ዝኽእል እዩ። ብግምጣል ናቱ ድማ ከምቲ ናቱ ሓሳብ ማለት እዩ ኣብቲ ኢትዮጵያን ኤርላይንስ ኢኻ ኢንቨስት ክትገብር ወይስ ኣብ ገለ መለ ብካልእ ኣዘራርባ ኣብ ደገ ባሕሪ ከም ዝደሊ ዘሎ እዚ ድማ መላገፃ ርእሲ ከም ዘይኮነ ንቐፅል እቲ ፈካሪ እንታይ ይብላ ሚሊዮን ህዝብ መቆለፍ ነውር ነው ይላሉ። አንዳንድ የተገዙ ኢትዮጵያውያን ባይገባቸውም ወይኛ ወይ ልጆቻችን ያሳኩታል። ጥርጣሬ የለውም። ይሄ እውነት ስለሆነና ራሽ ሎጂካል ነገር ስለሆነ ይሄን አስታኮ ግን ነገ ውጊያ ይነሳል ብሎ የሚያስቡ ሰዎች አንዋጋም ከማንም ጋር። ልባርክ ህዳሴን ግድብ ጨርሰናል። ቀይ ባህር እየመጣን ነው። በብዙ መላክ የለመዳችሁ የጠላት ተላላኪ የሆናችሁ የኖራችሁ ሰዎች አቁሙ እያለ ነው። አቁሙ። በችግራችን ጊዜ ደረሳችሁ ብሎ ያላችሁ ቱርክን ሊሆን ይችላል፣ ኤርትራ ሊሆን ይችላል። በዋናነት ግን ኤርትራ ነው። ሻዕቢያ ሲወረድ የገባው እሱ ስለነበር አሁን እያለ ያለው ግን ምንድነው? ሕጂ እንታዩ እቲ ዘረባ
ኩሉ ነገር ናብ ኤርትራ ናይ ምጥምዛዝ ኣካይዳ ስለ ዝርኢ ዘለኹ ማለት እዚ ሕጂ ናይ ከመይ ገይሩ እዚ ቀጥታ ምስ ኤርትራ ጥራይ ክኸውን ዝኽእል ዝብል ነው። ኩላቶም እዮም እቶም መልሓስ ናይ ዓቢ ሓደ ብሓደ ናይ ሻዕብያ ጉዳይ ኣብ ናትና ኢድ እትዩ ኣሎ ብዝብል ብዝተፈላለየ መንገዲ እዚ ሕጂ ብናይ ቀይሕ ባሕሪ ክሪኦ ፀኒሑ ካልእ ድማ ብጉዳይ ናይ ትግራይ ዲዩስመል ሻዕብያ ደፍ ገለመለ እናበሉ ናይ ሻዕብያ ድማ እዚኣቶም ድማ ኣብ ትግራይ ዘሎ ሓሸውየ ብኢድ ሻዕብያ ዝግበር ከም ዘሎ ናይ ፋኖ ኢድ ሻዕብያ ከም ዘለዎ ናይ ኤርትራ ይኩሉ እዚ ዘረባ እዚ እዚ ሕጂ ንኣብነት እዚ ሕጂ ሃብትሽ ግርሙ ዝብል ዘሎ ኣብ ዝሓለፈ ብዛዕባ ሶማሊላንድ ጥራይሲ ኣብ መዓልቲ 6-7 ግዜ ፖስት ይገብር ነይሩ ብውሕድ እየ ድብለኩም ንሕና ሶማልን ናይ ታሪክ ኣሕዋቲና ፍቅርናትና ደረት የብሉን በቃ ኢድን ጓንትን ኢና ናበለ ባንዴራታት ናገበረ ንኤርትራ እናፀረፈ መዓልታዊ ነይሩ ኣቢ ኣሕመድ ኣብ ኣንካራ ከይዱ ምስ ፈረመ ካብ ክሳብ ሕጂ ብዛዕባ ሶማሊላንድ ፖስት ገይሩ ይፈልጥኒ ከይፈተኻይ ኣብ ኤክስ ስለንመላለስ ከይፈተና ኢና ንሪኦ ካብኡ ጀሚሩ ኣንጻር ኤርትራ እዩ ዘሎ ፕሮፓጋንዳ ናይ ዘርየካ ሕጂ ምስቲ ኣቢ ዝኾነ ፖሊሲ ቀጥታ ምሱ ተቃኒዮም ዝሰርሑ ምዃኖም ገለገለ ሰባት ኣለዎ ካብታ ርእሰይ ውፅእ ክብል እየ ሓደ 2-3 ግዜ እንታይ ኢሎም ኣለዉ በዓል ጆርጆ እኮ ንመንግስቲ ኤርትራ ንሻዕብያ ደው ከም ዝብል ጌርኩም ንህግደፍ ደው ከም ዝብል ጌርኩሞ ዘለኹም እስኻን ከማኻን እዮም ኢሎም ዝፅሕፉለይ ኣለዉ ኣነ ኸ መልሲ እኳ ይምልስን እንደ ግን እቲ ዘረባ ንሰብ ከረድኦ ዝደሊ ኩሉ ሰብ ንፈልጥ እዩ ሻዕብያ ኣነ ክንደይ ዓመታት ምስ ይነበርኩን ሻዕብያ ኣብ ደገ ዘሎ ሓይሊ ሚድያ ጠጠው ዘብሎ ኢሎም ዝሓስቡ ብፍላይ እቶም ተቃዋምቲ ዝበሃል ናይ ብሓቂ እዮም ዝሕዝኑና ኣነ እሱ ምናልባት ትፀገምኩም እቲ ፀገም ንሻዕብያ ጽቡቅ ጌሩ ከም ዘይፈለጦ ጥራይ ይዝርዳኣኒ ሻዕብያ ኣብ ደገ ዘሎ ሓይሊ ኣብ ዲያስፖራ ዘሎ ሚድያ ይኹን ናይ ሚድያ ደጊፎ ኣይደጊፎ ብፍጹም ብኡ ዝቕየጥ ሓይሊ ከም ዘይኮነ ዘይምግንዛብ እዩ ኣብ ደገ ዘሎ ሰብ ጆርጆ ንመንግስቲ ኤርትራ ንህዝቢ ኤርትራ ስለ ዝደገፈ ኣብ ኤርትራ ዘሎ መንግስቲ በቲ ደገፍ ናይ በዓል ጆርጆ ሰለይ እናበለ ዝኸይድ ዝመስሎ ሰብ ኣሎ ወይ እውን መንግስቲ ኤርትራ ጆርጆ ኣብ ደገ ኮይኑ ንመንግስቲ ኤርትራ ስለ ዝነቐፈ እቲ መንግስቲ ኤርትራ ኣካይዱ ገለመለ ብኡ ዝፅሎ ኮይኑ ስመሉ ኖ ኤርትራ ሓንቲ ዝምስል ኣላ ሓደ ሰብ ኣብ ገለ ነጥቢ ዝነገረኒ ጣውላ ጠጠው ንኽብል 4 እግሪ እዩ ዘድልዮ ኤርትራ ጠጠው ንኽትብል እቲ 4 እግሪ ናይ ጣውላ ብኤርትራ እዩ ዘሎ ኣብ ደገ ዘሎ ሓይሊ 5 እግሪ እዩ ዝብሉ 5 እግሪ እንተቆሪፅካዮ ጣውላ ጠጠው ምባላ ፀገም ኣይፈጥረላን ወላ ብ3 እግሪ ጠጠው ትብል እያ ስለዚ 4 እግሪ ናይ ኤርትራ ኣብ ኤርትራ እዩ ዘሎ ሓይሊ ባሕሩ ሓይሊ ምድሩ ሓይሊ ኣየሩ ሰራዊቱ ህዝቡ መኸቱ ገለመለ ኩላዊ እዩ ዘሎ ደገ ዘሎ ሓይሊ ኣድላይ እዩ ኣገዳሲ እዩ ግን ኣብኡ ዝምርኮስ ኣይኮነን ሕጂ እንታይ ንኽብል ኢለ ምፅያ እዞም ፕሮፓጋንዳ ዝገብሩ ናይ ኣቢ ዝተቃነዮም ኣብ ደገዮም ዘለዎ ግን ዝተቃነዮም ልክ ዓቢ ስትራቴጂ ክቕይር ከሎ ምስ ዝቕየሩ እዮም ስለዚ ናብ ኤርትራ ቅኒዖም ዝገብርዎ ዘለዉ ካልእ ነገር ከተንበክ ከም ዝኽእል ምግንዛብ የድሊ ምናልባት ካብ ሕጂ ንድሓር ኣቢ ሓፊሉ ናብ ኤርትራ ወራር ወይ እውን ኩናት ክጅምር እዩ ዝብል ግምት የብለይን እቲ ዘረባ ናቶም ግን ቀፃሊ ወላ እውን እቲ ኣብ ትግራይ ዘጋጥም ዘሎ ኩነታት ኣብ ፋኖ ኣብዚ ሕጂ ካልኩሌሽንስ ናቱ ዳዊት ገብረ እግዚኣብሄር ዝበሃል ኣለ ሓደ ትግራዋይ እዩ ንሱ ብኤርትራ ገይሩ ኣብ ኤርትራ ኮፍ ኢሉ ኣሎ ትወርቂ ዶ ኣፅዋር ዶ ገለ ነቲ ናይ ሕወሓት ምስ ሻዕብያ ዝግበር ዘሎ ንሱ ዝገብሮ ዘሎ እዩ ዝብል ካልእ እንታይ እዚ ነቲ ፀላእትካ ኩሉ ግዜ ናብ ኤርትራ ከተላግቦም ክትክእል ኣለካ ስኬፕጎት ማለት እዩ ቀፂሉ እታ ፈትለ ወርቂ ሓፍቲ ነዚ ዳዊት ዝበሃል ስለ ዝኾነ ንሳ ትመርሖ ዘላ ምስ በዓል ደብረፅዮን ዝኾነ ርክብ ብመንገዲ እዚ ዝግበር ዘሎ ምስ ሻዕብያ ድማ ርክብ ይገብሩ ኣለዉ ካልእ እቲ ደብረፅዮን ታሕቲ ወሪዱ ድማ ገዱ ኣንደርጋቸው ዝበሃል ዘሎ ምስ ዳዊት ዝበሃል ኮይኑ ኣብ ኤርትራ ኮይኑ እዚ እውን ነብሱ ዝካል ሓደ ርክብ ከም ዘሎ እዩ ዝዛረብ ዘሎ ካልእ ኣብዚ ተፈራ ማሞ ዝበሃል ካሎ ከምዚ ሓደ ወታደራዊ መኮነን ዝነበረ ምስ ፋኖ ዘሎ ሕጂ ንሱ እውን ሰበይቱ ኤርትራዊ ስለ ዝኾነት መነን ትበሃል ኤርትራ ትፈትያ ግን ኤርትራዊ ድያ ኤርትራዊትን ኣይፈልጥን እየ ንሱ እውን ካልእ ምስ ሻዕብያ ርክብ ኣለዎ እንታይ እዮም ዝብሉ ዘለዉ ኩሉ ነገር ናብ ሻዕብያ ናይ ምጥፋእ እዚ ኻ እንታይ ዝነገረካ ኣገይን ዴሞናይዜሽን ሻዕብያ ከተፀልም ክትክል ኣለካ ነቲ ንስኻ ክትገብሮ ትደሊ ምንታን ምክኒት ክኾነልካ ወይ እውን ምክንያት ንክትረክበሉ ካልእ ተወሳኺ እንኳን እያነሳን ያለነው የወደብ ጥያቄ ጉዳይ አለ። ይሄ የወደብ ጥያቄ ጉዳይ በቀጥታ ተያያዥነቱ ከኢኮኖሚ ነው። ብዙ ጫጫታ ቢኖርበትም ዞሮ ዞሮ ለዚህ የሚከፈል ነገር ካለም ከፍለን ኢትዮጵያ የወደብ ባለቤት መሆን አለባት በሚል ነው። አማራጭ የማግኘት ብቻ አይደለም። ወደብ ከሆነ ፖርት ሱዳንም፣ ላሙም፣ ባይዶዋም፣ በርበራም በሙሉ መጠቀም እንችላለን። ለሱ ለማድረግ ነው የምንሞክረው። ሲ አክሰስ ግን አንድ የተወሰነ ቦታ ላይ ማግኘት አለብን። ይቅር ቦታ ላይ መከላከል ምንችልበት ኢንቨስት ማድረግ ምንችልበት ያስፈልገናል የሚል ነው። በዚህ ረገድ የሁሉም ኢትዮጵያዊ የጋራ ኃላፊነት ይሆናል። መቼ እናርገው? ትክክል
تريود اللهم تقداي again ناي أفدق بحري وين ودب ناي ودب حتى زي كونس أفدق بحري نحن نقاصره دليتنا نقبره نجر كل ونالو زبل زربايو سلزي إذا زربازيا بتعمي شون كل اللي يبلوالو ذا أجندة زي ناي بربراز بحال سوماليلاند قتيلو ميم تارستي ثاني أفدق بحر حتى تغسل الله ثاني سوماليلاند قديفو ميم سلزي زيا حنت نجر الله كابسلو تبغسيهم زوما شوفونو بدو عسب دليوم عسب يقولوا له إثيوبيا عسب تقول لا قليلنا مستشفى ما ينخيدنا نحن تنفتح ندل زلنا أكلات إثيوبيا بحجي بسلامة من قدي بني عالم لخير حجي أفدق بحري يدليا إيو إلا نحلف بقى زيادة تدليا أنا بإثيوبيا بقلت متصدلا بروباغندا بقى يدليا بحجي 130 مليون زبال لاند لوك زخونا حجرات علم لخو حق فقيد لنا له نحنا مودرن وورلد دينا نبر زلا نابك على اهل وسيا زوتو والحنتينا ኢትዮጵያዊነቱ ሻዕቢያ ስለዝኾነ ሻዕቢያ ከይጥፋና ወይ ሻዕቢያ ሳናጠፋ እንቅልፋንተኛም ዝዓይነቱ ፕሮፓጋንዳ ጀሚረን አለዋተን ሚዲያታትና ኢትዮጵያ ብርጌድና ሐመዱ ከጥፈን ናይ ቀይ ባህር እንቅስቃስ ንሻዕቢያ ከጥፎ ክንርኢ እንደግን ጽበይኩም አለኹ ሰውቁት ኮይንኩም ሲ ጋምባለ ጌርኩም ቁምጣ ጌርኩም حسابي كلاشين فيسكم سي ولا حمتي بطلون سارينا بقى شلون متينا شلون مت أقولهم دون بس أجا ما يكون حجي تجربة كنا بيرو من ديم كن هاي بحكة تجربة كعبيد بقاسيو زعت حديد دينا نسمع زلنا اسكتي تجبر زلون تايك جبر زغل كريو زخول حيل اللودي يتحطو بحفش عجن قال سباد ما نزل شركة قبرو يرلهو أكسع كندو أجدا سنة سلزلوي كونجن مفلاتون مجنزابون يدلتي استراتيجي نريز لنا زابد سابز قيازلو كابيز بقسم مخان بس من تاك تعاز وصل زليو فاسفها نابت غرنيا كترغم كله زي برتاو قالسي بقلطف مجمار كم زلنا كابزي وصاي كلا اماراتي كم زيبلنا وسينا علنا اتقالسي ابز عمد كنجمرو وساني احلفنا لنا نزي نمتكبار دما استفراليو هاجرات زقمطو استدالو منسيات አለው ንሶም ድማ ابز قربا معالتات كم زمصو كنغبرينا ትርጉም ትግርኛ ጋዜጠኛ ተስፋ ዓለም ነሽነሽም መንግስት ኤርትራ ድማ እቲ በወገን ኢትዮጵያ አንጻሩ ዝዋጉ ኤርትራውያን ናብ መሽረፈት አጸባቢቁ ፋፌት አረኪብዋ ቤት ጻፈት መሽረፈት አጸባቢቁ ፋፌት አረኪብዋ ቤት ጻፈት مشرفت بهذا زلو أبي أحمد يو نتا بيت صفتنا يرات كيلو أصبابي قصي نهو حتى ركبوا يزبلنا يرتدر فيكم يعني رات قدم لومي تي مشرفت بهذا نبرة أبي أحمد يو مسقينهم شعونا يتقرأ بانديرا يعني را أبزكر بعد ما نايتشبيا بانديرا حزام كريم مخانا فلوتيو أبوشي 4 عامات 3 4 بانديرا بس عملوا نكس بانديرا نايمان كتكونيا we don't know I think بانديرا نايم غيار حمامون كم زلينا نرزلنا نايتقرأ بانديرا تسكيم كانيركا نايرترا بانديرا حزوم نيرو قد مخندي عمتات دحريو نايتقرأ بانديرا تسكيمهم دحريو سماياويت بانديرا تمليجم حجرما نايتشبيا مس نايتشبيا أتها عايزهم زا سماياويت مس نايتشبيا أتها عايزهم أبزغرة بقى أبدا قاخت ورد مخانا رج سنياتات كينا كنزارب نخل مخنياتو ناي حدا سب ناي مصاي بحرناتو كافت زحلف بحرياتناتو يخا كتم ببتخل زخول درفتات مس هو حد كوين كاز درف زنبره أبزغرة بقى مس أبو خين كخدرف مخانو تا مشرفت كالشم كرهبولي ابن أبي انتايم كوصولو ساقوا تحطو أبو يزلو لازم نريو زلنا كنتات بتعمي زك يرولو زلو كنتاتيو أبي خنتاي دلولو أبزلن كنه هذا أبي وعلى غيرلو زاري من دتنانتو بلصقنا لسلام للمات لأندنت እጁ የተዘረጋ ነው በዚህ ጉባኤ ብልጽግና ለመላው የኢትዮጵያ ሕዝብ ማስተላለፍ የሚፈልገው መልእክት ግጭት በቃን እንሰልጥን እንነጋገር በስልሳዎቹ የታጠቃችሁትን ክላሽ አውርዱ ይብቃንና በሰላማዊ መንገድ በዲሞክራሲያዊ መንገድ ኢትዮጵያን ለማበልጸግ በጋራ እንስራ በእኛ በኩል በሰላም በድርድር በውይይትና በሐሳብ ለሚደረግ የፖለቲካ ትግል ብልጽግና ግማሽ መንገድ የመሄድ ልምምድ ባል እንታይ ዝብል ዘሎ አቢ አሕመድ ነቲ ኩሉ ዕጡቅ ጉጅለ ኣብ ኢትዮጵያ ዘሎ ንኩሉ ኣብ ጣውላ መፅዩ ምስ ብልጽግና ተዘራሪቡ መፍትሒ ንክደሊ ኣብ ወቅዒ ይዕድም ከም ዘሎ እዩ ዝዛረብ ዘሎ አቢ አሕመድ ስለዚ ንኩላኻትኩም ዕጡቃት ጉጅለ ፋኖ ድዩ ሸነ ድዩ ናይ ትግራይ ዝተፈላለዩ ሓይልታት ድዩ ንኩላቶም ኣኪቡ ንዑ ምሳና
أبتأولا مزيهم شجركم فتحوي زبل زلوا the problem is أبي أحمد زمن مرحس له زي كوني نأبي أمينو أبتأولا زقرب أبزوان زي كراف بنانا كرقص معانا فلوتيو كلهم أبي إثيوبيا زلوا أبقى بوينت مسو سريع أمين كلهم كل إثيوبيا كلهم مسو نمجمريا كما تقولوا بسلطان أورومو زاكل بوتاسلو زي هبو نعم حرا تتقيمو نتم أورومو أمسكات نتم حدا زنبرو نعم أسيرون أسقعون بوقع دما أنصار تግራይ تزعبي دفعناتو نشعبيا يسو بجخايلو ردانيلو شعبيا قنعودن كيسو يكونه اي نفسه استراتيجيكاوي سقعد زفطرلو حيل سلازنبره نعو املاي اقداس نسلو زنبرو شعبيا كم دما نامحرا نسخاتكم كما خم يلن جግንነት ናይ አምحራ ናይ ፋኖ ፍሉይ جግንነት ይተባሂሉ ንعو لكلهم ሒዙ ነቲ ናይ ትግራይ ሓይሊ ኣብ ምድምሳስ ዓብ ተራ ተጻዊቱ ኣብ ውሽጢ እቲ ናይ ትግራይ ኩናት ከሎ ድማ እቲ ተንኮለኛን ክፍኣትናቱን ድሮ ኣብዩ ክረ ጀሚሩ አንጻር ሻዕቢያውን ስጉምቲ ክወስድ ከም ዝፈተነ ኣብቱ ኩናት ናይ ትግራይ ከሎ አንጻር ሻዕቢያ ተበግሶታት ከም ዝወሰደ ተራእዩ ውዕል ፕሪቶሪያ ግብር ብሰበለ ኣይሶም ናይ ሳልስ ኢሚዲየትሊ ነቲ ናይ አምحራ ፋኖ ነቲ ኣጆኻ ዝብሎ ዝነበረ በጊሙ ከጥፎ ግዜ ከም ዘይወሰደ ስለዚ ኣብ ኢትዮጵያ ክንደምንታይ ጻድቅ ኮይኑ ናይ ሰላም መልእኽቲ ናይ ሰላም ጻውዒት ዝገብር ዘሎ ኮይኑ ተቐረበ በዚ ጉዳይ ዝክሸክዕ ዝኽእል ታክቲካል ጥራይ ምስክ ሰርሕ ዝኽእል ሰብ ቶም ካልኦት እንከም ጎራሓት እዮም ንግዚኡ ዘዋፅኦም መንገዲ ምስክ ሰርሕ ኣብነት ኣብ ትግራይ ዘሎ ሓይልታት ምስ ኣቢ ክሰርሕ ኢና ክብሉ ከለዉ ኣቢ እንታይ ዕላማ ከም ዘሎ ይፈልጥ እዮም ንኣብነት እቲ ረዳስ ብዛዕባ ኣቢ እንታይ ዘይተዛረበ እንታይ ኢሉ ዘይፀረፉ እጂ ግን ናይ ኣቢ ኣትከልምፅ እንድሕሪ ኣቢ በቃ ንኣቢ ክጅንጅን ዝውዕል ዘሎ ንኣቢ ንክትሐጉስ ተኮይንካ ድማ እንታይ ኢኻ ትገብር ንኤርትራ ኢኻ ትፀርፍ ንሻዕቢያ ኢኻ ትፀርፍ ኣብዚ እዋን እዚ ኣቢ ክሕጎሰልካ ከጣቃልካ ተኮይኑ ንሻዕቢያ ኢኻ ትፀርፍ ስለዚ ኩላ እዛ ትሪኣ ዘለኻ ምስ ኣቢ ክኸዱ ከለዉ ናቶም ኣጀንዳ ኣለዎም እዩ ንኣቢ እውን ልክዕ ከምቲ ንሱ ክጥቀመሎም ዝፍትን ንሳቶም እውን ክጥቀመሉ ክፍትን እዮም እቲ ዘሕዝን ክፋል ኣብቲ ሳዕስዒት ኣብቲ ጓይላ ድሕሪ ማንም መፅኡ ዘሎ ሓይሊ እንታይ እዩ እቲ ናቱ ፀወታ ክርዳእካ ዘይክእል እዚ ሕጂ ንሪኦ ፀናሕና ደንበ ተቃወመ ዝበሃል እዩ ወላ ሓንቲ እውን ኣብቲ ናይ ኣቢ ገይም ኣቢ ን6 ዓመት ን 5 ዓመት ፀወታ ናቱ ኩሉ ሰብ ፈሊጥዎ ኣሎ 2018 ናብ ስልጣን መፅኡ ክሳብ 2015 ከባቢ 6-7 ዓመት ገይሩ ኣሎ ኣካይዳ ናይ ኣቢ ኩሉ ሰብ ርእይዎ ኣሎ ኣብ ውሽጢ ኢትዮጵያ ንሓደ ሰብ ተጠቂሙ ከም በናና ክጉሕፎ ከም ዝኽእል ኣብ ፖለቲካ ይኹን ብህዝቢ ይኹን እታ ኣገባብ ነታ ተድልየካ ግዜ ደኒኑ እስኻ ሓላለይ ኢኻ እስኻ ፍቕረ ኢኻ ክብለካ ይኽእል ኣብ መወዳእታ ድማ ይጉሕፈካ እቲ ናይ ትግራይ ምውዳቕ ግን ነዚ ይመስል እጂ ብክልተ መንገዲ ንራእዮ ጀሚርና ኢና ንዓበየቱ መፅያ ኣላ ውድብ ጀሚራ ህዝቢ ቀፂሉ ህዝቡን ይኣስረሎ ሰራዊቱን ወሲሉ ኩሉ ዓቕሚ ናይ መተን ንብሎ ዘለና ናብ ሓደ ይመፅእ ከም ዝተባሃለ እዚ ዓቕሚ ዝሒዝካስ ናብ ትግባር ታንቢታ ጀሚርና ኢና ተባይላ ሰው ሁሉ ባንክ ወረፋ ይንከራተታሉ ትኬት የለን ደክቶን ከአየር መንገድ አይ ትኬት የለን ትኬት አነ ተሐቅም ዝራብ ጽበት ያ አነ ትኬትስ ሶሙን ገለስ ኦልሞስት በብዛት ቡክ ተገይሩ እንዴ ትኬት ለምንታይ ሰበቀ ጨኒቆ ኮጽ ይነድሳ ይብሉ ይጠፈሉ እዚያ ፈርስት ስቴፕ ተደልያ ዘላ ሰው ኣብ ውሽጢ ህዝቢ ስጋታት እንየው ሸዊት ከም ብትክክል ስጋት እዚ ይረአየካ ዶ ናብ ኩናት ክና ምርሕ ንኽእል ደው ትብል ሕዚ አንቶ ይዘልዓልካለይ ነገር ነይሩ ውዕል ፕሪቶሪያ ይጻረር እዩ ኢልካና ነርካና ብትክክል ናብ ኩናት ዝወስደና ዶ ይመስለካ هو እንታ ይመስለኪ ተኾይኑኻ መን ምስመን እዩ ዘዋጋዕ ዝብል ሕዝታ ተክል ነገር ሕዚ ነፂራ ወፅያ እንዲያ ነፂራ ክንቅፅል ላይና ሕዝታ ሓቅን ምዝራብ ተኾይንታ ይኒ ፌደራል መንግስት ዋጊና ኢና ምሻዕያ ተዋጊና ኢና በቲቪ ፕሮፓጋንዳ ፌደራል መንግስት አምባገነን ተባይሉ በደንብ ተሰብኺና ኢና ሻዕቢያ ድማ ወልቀ መላኽ ተባይልና ተሰብኺና ኢና ሕጂ ታገርሙ ታ አጀንዳ ሻዕቢያ ገዲፎም ፌደራል ድማ ከም ዝገበርና ከም ዝሕዝ ሚዲያውን ደሞ ቁጥር ስለዛ አብዮም ሚንበር ብስተኻለ መጠን ጽሊት ና ፌደራል ምግባር ይምክረሎ ዋይንት ይልክኒ ምስ ሻዕቢያ በደንብ ገይሮም ይሰርሑ ስለዘለው በቃ ግልጽ እዩ መርዳቶን ጌርናውን ድማ ንዝምልከቱ አካል አቅሪብና ኢና ዝምልከቱ አልካ ግን ያው አቲቲ ፍል ስለዘለው ሰራሕ ይኻለኒ مشعبه نانا جرنا مشعبه جرنا ዝራኸቡ በስርዓት አለ በደንብ ይራኸቡ አለ
ዜናዊ ዝምታዋን ሰብራለች። የደብረ ጽዮን አንጃ ከሻዕቢያ ጋር የጀመረውን ግንኙነት ተቃውማለች። ከኢሳያስ ጋር መስራት በራሱ ወንጀል ነው ስትልም ተደምጣለች። ሻዕቢያ ከደብረ ጽዮን አንጃ ጋር የጀመረው ግንኙነት አሁንም እያነጋገረ ሲሆን በጉዳዩ ላይ በርካታ አካላት አስተያየታቸውን እየሰጡበት ነው የሚገኘው። አስተያየታቸውን ከሰጡ ፖለቲከኞች መካከል የቀድሞ ጠቅላይ ሚኒስትር መለስ ዜናዊ የበኩር ልጅ ሰምሃል መለስ ዜናዊ የሰጠችው አስተያየት ቀልብና ትኩረት ስቧል። ሰምሃል መለስ ዜናዊ በሰጠችው አስተያየት ከሻዕቢያ ጋር አብሮ መንቀሳቀስ ትልቅ ወንጀል ነው ብላለች። ከሻዕቢያ ጋር ለመስራት ጓሉን መለስ ያዛ ዘረባዚያ ብዙ ጊዜ ክድገም ንሰምዓለና ሓቅነት ክልዎ ይኽእል ዶ ሜቢ ሻዕቢያ እውን ታክቲካል ስትራቴጂ ናቱ ክጥቀም ይኽእል እዩ። ምክንያቱ አብይ አሕመድ እንታይ ይገብራሎ እንታይ ይብላሎ ይርይዎ ስለ ዘለው እቲ ኩነታት ድማ ንጹር ስለ ዝኾነ ግብፂ እውን ይንቀሳቀሱ ስለ ዘለው እቲ ናይ ደብረጽዮን ብሎክ ኣብዚ ጉዳይ እዚ እንታይ ክገብር ይኽእል بوقعي أبي أحمد ببروباغانديستس ناتو أنصارو سفيع زخونة من أي دبرتين نتح واحد زبالن أنصارهم أبي قص جمير خمسة رلنا سلازي دبرتين أنتي ولا ونت سراويت والنسوم كم زلي زنقر السراويت نازو وصلنا السنة مالت العلواي مرحنة وصلنا السنة بتعامل بزح حساب بزح تقرواي دسيلو أدني أو تسفى غير اللي بتعام وحدات كا يزلال أولو سلطان مراد زخلنا حيل زي كاب سلطان مراد زخلنا متشو كناتات استفطر له كناتات له حزي في اللايد ما حزن احنا خمود وسينا اينا كم حزبون وسينو ايو حزبون سراويتنا نتنا يودبنا يخنا حزبنا زماساسل وسانه وسينو الله حزبن ودبن سراويتن حدا خسع زخنا ما نما يسعرنا تي زربا حجي تقارو بكل من قدي تمن سيጫው قبل كلو بتحدا وجن ناب صارت واحد كخيز لي يمثل قلت واحد ابزي وانزي ودي مچو هواهو تفطيرنا له قبل كلو انتاي تمچو هواهو كاون زغل ممقال فانو نفسو ناي ربحو اجندا خقبر زفتنو لزليو شني ناتو علامات حرم زفتنو لزليو نفسو كفسب تمساسال علاماتات كهرمو لزخلي سلازي ابي نتهاجر ملو بملو ابيدو زحجي ابزي كاسمعكم صناكو ابي بجاكم يتوال نخلو افدا جاي كفوتي زبل زلو كاب زيرو تبقسي كونن اتكونتات معرتنا بيرترا كوتكو يلوم بلا بلا تهديد زغبرو زلو بقمت علي تكوننت كان يقول بقمت عليه أبي أحمد إذا حجز له متشوق كنتات نفانو نشنة كمدما نتم نيتجري حيلي في الله يتناي دبرتين كان في تغلال عن عربي دتوي اللي زلوا معناته نتي ردا كعلوان دحرقينو ردوا يمالتي سلازي زو قدايزي نابي قصك خير خل I think أبنا زا قدايزي كابزيان تسجير كحلف الله الخونيجن زياتا والسانيتن أقداسيتن مدرخ نعطيو كم زي مدرخ زليو متيوم أبتا دستي تتقدر لا دستي كأتو زفتن زلو جو أبجد calculation الله أديس أبان كبابيو كحس خلي تون قالوا تروحوا يمزلوا أمحرار روحوا يزلوا شناون روحوا يزلوا هو حد ما صب يغير روحوا يزلوا سلازي أبنا تطلع أنا خمسة مثلا أكباب أديس أبا أنتوا واحد بعد الدين فلتصون بقيرهم فحبتني بلو أنا نزع أديس أبا كبابي تراي كوحس على نزع عينتي كل تأكيد أنا تطري خلها نزيع تقول لي هتمثل نحنا بدقة خينا كنعزب مخانا تكونتات معناته قلتي في زمع بالزلون قلتي في زلاوة زلو كونتات نرسل زلنا اسكزيا سمعوا حنت زربا من البحث سب كم تزدل لدي سمع خوين سمعني يا زيا نت معمر الغزافي بريزيدنت إيرترا إسياس أفوركن بريزيدنت سيلفيا بورلسكونن الرهبمو ناب حبوتاتكم كحسات منو النامو طليان تحطو تحت كف لبن ماتشم زبوزح مرحت أفريكان إلتا كالكوليتر موصو بريزيدنت هاجريجن حنت تحطو يحتي سنداتو ما ركبني بجنزب يتمنو مني حزب إيرترا تصبح نقو سندي خحتني يبن زي تتصبيو ملس زرخب برلسكوني زفل عليتم ملسي ملس مستر President, you are asking for the impossible. President, زي كالي خاتحت تزلخا ايو دحان انا تندليون اجيرك الله يخون دي كون انجن نجزي نقدفو اتاركب بزتعات يا صنيحة نالبات تامنا يتمال عودة السالي توادو يخون نبل اتوم زبلا خي قبرا خمزي دك ازفلطو ملسو فليت امولو ودحا بوي
زي حتى زيا بريزيدنت سياس اب تركب اب طليان اب زتراخبلو كم زحتتا يذكر زيا باك جراوند ستور غنا يفلطاني نيره ناي بحكي اغريماتني معناتو حركاتي بزو غزي انا زملالسن حتون تلو ኤርትራ ዝግባኣ ካሳ ካብ ኩሎም ንኤርትራ ዘበሳበስዋ ዝጨቆኑላን ዝጨፍጭፍዋን ክሳብ ሕጂ ዘድሊ ዝኣክል ካሳ ከም ዘይተዋህበት ዝኣምን ኣነ ስለዚ ኣይ ሆፕ ሓደ መዓልቲ ኩሉ እዚ መጀመርያ ክትሓትት ኮይንካ እውን ሰነድ ይክልወካ ዘሎ ትሕቶ ትክክለኛ ናብ ቦቱን እዩ ስለዚ ብሓፈሻ እቲ ኩነታት ናይ ብሓቂ ተገርም እያ ነይራ ኣብዚኣ ክልተ ነገራት ሼር ክገብር እየ መጀመርያ ኣብዚ ሓንቲ ዳንኤል ገለ ነገር ክዛረብ ሰምዕዮ ነይረ እዛ ናይ ዳንኤል ቪድዮ ፕሊዝ ከድኩም ረኣይዋ ብዙሕ ኣገዳሲ ትሕዝቶ እዩ ዘለዋ ብዛዕባ ምሕዳስ ናይ ባፅዕ ኢልካ ዝቐረበ ሓደ መፅናዕቲ ሓደ ፕሬዘንቴሽን ነይሩ እዚ ኣብ ሓፂር እዋን ተግቢሩ ኣብ መዓላ ክውዕል ከም ትኽእል ሓንቶም ፈላጣት ጥልቕ ኢሎም ዝዛረብሉ ርእስቲ እዩ ግን ካብቲ ተስፋ ዝህብ ንፕሮፓጋንዳዊ ዓይነት ተስፋ ዝኾነስኒ ክኸውን ባኽእል እዩ ኢልካ ካብ ኪኖ ተስፋ ዝግበረሉ ተዓዘብክዎ ነገራት ማለት እዩ በቲሉ ንፖለቲካዊ ንጂኦፖለቲክስ ዝትንክፍ ጉዳያት ነይሩ ንናሽናል ሴኪሪቲ ሃገራዊ ድሕነት ናይ ኤርትራ ዝትንክፍ መፅናዕታትን ዝቐረበ መደራታትን ነይሩ ሲሕኩም ናብ ዝመፀሉ ክሳብ ተሰጋግርዋ ካበና ዝድለ ኩሉ ምትሕብባር ድዩ ምድጋፍ ድዩ ከም ዘይፍለየኩም ክብል ደሊ በዚ ኣጋጣሚ እዚ ከዓ ኩላቶም ዝረኣኽቦም ዝረኸብክዎም ዕድል ረኺብለና እውን ዘዘራረብናዮም ናይ ብሓቂ ምቕሉላትን ክትዛረቦም ክትቀርቦም ብቐሊሉ ዝቐርቡኻን ክፉት ልቦም እውን ክዛረቡካ ድኽእሉ ምዃኖም ናይ ብሓቂ የሕጒስኒ ስለዚ ምስ ኩሎም ፅቡቅ ሌላ ፅቡቅ ምቅርራብ እንዳበልኩ እቲ ካብ ሎሚ ንገብሮ ብማዕዶ ነበረ ሕጂ ቀሪብካ ሓሳብ ትለዋወጠሉ መድረኻት ተኸፊቱ ስለ ዘሎ ርክብና መልሽ ድራጎዘሉ መገድታት ሰናይ ትምኒተይ እንዳገለፅኩ ናይ ብሓቂ ምስጋና ነቲ ኩሉ ማዕዳኹም ነቲ ኩሉ ኣቀራርባኹም እንዳመስገንኩም ብፍላይ ፍሉይ ምስጋና ንኣቶ የማነ ገብረኣብ ነቲ ዝሃብካኒ ዕድል ሓሳብና ሰሚዕካ ግዜኻ ወሲድካ ኩሉ እንታይ ክንብል ፀኒሕና እንታይ ኸ እቲ ናይ ሓባር መረዳእታ ክህልወና ዝግብኦ ብዓብኢኻ ህዝባዊ ግንባር ኣበይ ፀኒሑ ኣበይ ከይድ ኣሎ ኢልና ናይ ሓባር መረዳእታ ክህልወና ግዜ ወሲድካ ዝሃብካና ብጣዕሚ ይቐኒየላ ክብል ፈቱ ድሕሪ ሕጂ እውን ከምዚ እንዳበልና ይህን ምሂ እንዳተባሃልና ዝተረፈ ናይ ሕቶታት ድዩ ካልእ ክምላእ ዝግብኦ ድዩ ኣብቲ በትናተይ ርእቶ ህዝባዊ ግንባር እንተደኣ ደልዲሉ ህዝባዊ ግንባር ኣብቲ ሃገራዊ ቻርተሩ ኣተኪሩ ብሓድሽ ምዕራብ እንተደኣ በፂሑ ኩሉ ትምነዮ ኩሉ ተናሓቱ ነበርና ብኡ መገዲ ክትግበር ምዃኑ እዩ ትምኒተይ ኦር እምነተይ ስለዚ ነዚ ዕድል እዚ እንደገና እንዳመስገንኩም ቀፃሊ ካልእ ርክብ እውን ክፉት ምዃኑ ከምኡ ዘሎ መረዳእታ ስለድሃብካና ይቐኒየለይ ክብል ደሊ ከምኡውን ዓበ ምስጋና ንወፃኢ ኣሕፈሮም ተወለ እዚኣ ምስ ሰማዕኩ ክውዲ ሓንቲ ርእቶ ስለ ዘላትኒ ይቐኒየልና ነቲ ግዜኻ ፀዊካ ነዊሕ ግዜ ወሲድካ ናይ ሓባር መረዳእታ ክህልወና ብዛዕባ ህዝባዊ ግንባርን መደባቱን ኣስፋሕ ኣቢልካ መረዳእታ ድሃብካና ይቐኒየልና ንስኻ እውን ቀፃሊ ርክብ ከም ንገብር ፍለጥ እሞ ምስ ከማል ሓወይ ኮይና ምስ ካልኦት ብፃት ኮይና ግዜኻ ወሲድካ ንዝሃብካና ንኩሉ ምክርን ማዕዳን ሓበሬታን ክብረት ሃበልና ይቐኒየልና ክብል ደሊ ስለዚ ካብዞም ኩሎም ኣብ ስእሊ ዝረኣኹሞም መራሕቲ ድዩ ካልኦት እውን ኣብ ስእሊ ዘየለው ናይ ሓባር ኣቕሓ እንተሎ ሓደ ሰላም ኢልናያ በቲ ድገብሮ ተለና ኣቀባብላ ድዩ ብድሕሪኡ እውን ብዝቐፀለ በዚ ኣጋጣሚ እዚ ከመስግናፈቱ ናይ ብሓቂ ኩሉ ስርሓን ንጥፈታታን ካብ ኩሉ ሰብ ዝፈልጦ ጅግንነታ እሞ ሕጂ እውን ኣብቲ ምሕደራኹም ኢላ ትቐፅል ዘሎ ፕሮጀክት ተዓዘብናዮ ጠልቕ ኢልና ኣሎ እሞ ካብቲ ዝሕጎሰኒ ከምኡውን ካብቲ ደይ ተፀባኺ ወይ ነገር ነይሩ በዚ ኣጋጣሚ እዚ ኣጋጣሚ ኮይኑ ኣብ መገዲ ነቲ ናይ ፅርግያ ናይ ሕጂ ብዙሕ ፕሮጀክታት እንድዩ ዝዛረብ ዳኒ ኣብዚ ኣነ መቸም ንኩሉ ኣብዚ ክነገረኩም ኣይክልኒ ሰፊሕ ዝኾነ ሓበሬታ እዩ ዘለዎ ሓንቲ ካብዚኣ ዝተገንዘብኳ እንተሎ ግን እቲ ኣብ ኤርትራ ዘሎ መርሕነት ናይ ብሓቂ ኣገደሲ ነጥብታት ኣለዎ ኤርትራዊ ኣብዚ ሃሉ ይሃሉ ኣብዘን መትከላት እዚኣተን ኣብዘን ነጥብታት እዚኣተን ዝኣምን እንድሕሪ ኮይኑ ካልእ ሕቶታት ንክሓትት ካልእ ርእቶታት ንክዛረብ ስክፍታ ከም ዘይብሎም በዚ እየ ዝፈልጥ ሓደ ግዜ ኣብዚ ደገ ዘሎ ሕብረተሰብ ኣብዚ ደንቢ ሃገራውነት ዘሎ ኣነ ዝርዮ ማለት እዩ እዚኣ ከም ርእቶ እየ ዘቐምጣ ዘሎ ከምቲ ሰብ ርእቶ ዝበናኑ ነቲ ተዓዛብናተይ ከም ርእቶ ኤርትራ ዘይንቕነቕ መትከላት ክህልዋ ይግባእ ኣነ ብናተይ ርዲእ ዝብሎም ናፅነት ናይ ኤርትራ ታሪክ ናይ ኤርትራ ሰማዕታት ናይ ኤርትራ ሓድነት ናይ ኤርትራ ነቲ ሃገር ከም ሃገር ከቐፅሎ ዝኽእል እዚኣቶም ባንዴራ ናይ ኤርትራ ኣሎ ነገራት እዚ ክትንከፍ የብሉ እዚ ነቲ ሃገር መትከላት እዩ ፕሪንሲፕልስ እዩ ፕሪንሲፕልስ ኣብኡ ዲስከስ ኣይትገብርን ኢኻ
ኩሉ ኤርትራዊ ናይ ግድን ክቕበሎ ዘለዎ ነጥብታት እዚ ኣበይ ግን ዲስካስ ክትገብር ትኽእል ወይ እውን ርእቶታት ክትእትው ፅርግያ በዚ ክኸውን ኣሎ ናብዚ ክኸይድ ኣለዎ ዲጋ ናብዚ ክኸውን ክኽእል ኣሎ ከምዚ ክኸውን ኣሎ ገዛውቲ በዚ ክህነፅ ኣሎ በዚ ክህነፅ የብሉን እዚ ከምዚ ክግበር ኣሎ ክግበር የብሉን ነዚ ክትብል ኣብቲ ናይ ፖለቲካ ናይ ሃገር ነዚ ክትዛረብ ተዘይክኢልካ ንዝፀድፍ ዘሎ ተጣቅዓሉ ጥሪኻ ዘለኻ ጌጋ ክትርኢ ከለካ ትም ትብል ከለካ ወይ እውን ርእቶ ዘይትህብ እንተለካ ትጠቕማ ኣይኮንካን ዘለካ ሃገር ንሃገር ኣይትጠቕማን ኢኻ ባይ ዘ ወይ ፖለቲከኛታት ዘጣቅዓሎም ኣይኮኑ ዝደልዩ ንሓደ ሰብ ምጥቃዕ ሓደጋ እዩ ኣብዚ ናተይ ኣነ ርእቶታት ንኣብነት ኣብቲ ፊድባክ ክፀሓፈለይ ከሎ የቐኒየልና ጆርጆ ስለትኩሉ ትገብሮ ዝብሉኒ ብጣዕሚ እዩ ደስ ዝብለኒ እቶም ሰባት ከማ እናበሉ ግን ሄይ ጆርጆ ኣብዚያ ቦታታት እዚአን ከምዚአን ግበረን ዝብሉኒ ግን ዝያዳ እዮም ዝህብትሙኒ ስለዚ ነቐፌታ ነቲ መትከላት ናይ ሃገር ተቐቢልካ ነቐፌታ ምሃብ ኣገዳሲ እዩ ነዚ ነገር እዚ ክርድኦ ኣለና ኩሉ ነገር በቃ ፐርፌክት እዩ ዘሎ ዝኾነ ይኹን ጉድለት የለን ዝኾነ ይኹን ነቐፌታ እንዶይ ትግበሩ ነቲ መስመር ሃገራውነት እንዶይ ተዓንቅፉ ኖ ማይ ፍሬንድስ ከምኡ ይኮነን ኤርትራ ዘይትንከፍ ነገራት ክህልዋ ክኽእል ኣሎ ምክንያቱ ዘይትንከፍ መትከላት ከተቐምጥ ክትክእል ኣለካ ኣብቲ መትከል ኮይንካ ግን ኣብቲ ውሽጢ ፊድባክ ናይ ምሃብ ክእለት ክህሉ ክኽእል ኣሎ እቲ ኣብ መርሕነት ዘሎ ድዩ ኣብ ውዳበ ዘሎ ድዩ ኣብ ውሽጢ ዓዲ ዘሎ ድዩ ኣብ ደገ ኮይኑ ዘሎ ሰብ ድማ ገለገለ ነገራት ክረዳዳእ ክኽእል ኣሎ እዚኣ ጌጋ ነይራ እዚኣ ክትረማ ኣለዋ እዚኣ ከምዚ ክትከውን ኣለዋ ናይ ምብሃሃል ነጥቢ ክህልወና ክኽእል ኣለዎ ዝብል መደምደምታ ኣለኒ ዳኒ ድማ ብጣዕሚ ፅብቕቲ ቪድዮታት ካል ቪድዮታት ካ ድማ ንፅበ ኣለና ምናልባት ግዜ ተኺብካ ኣዛይ ሰድ ቀፃሊ ኣነ እውን ሙግደይ ምሳኻ ክራኸብ ዝኾነ ይኹን ዘተነ ክንገብር ደስ ብለኒ ናይ ሎማ ኣርእስቲ ኣብዚ ክውድየ ፕሊዝ ናትኩም ሪቶ ብሃናፁ መንገዲ ክዕረ ዘለዎ ክውስኻ ኣለዎ ክስተኻኸል ኣለዎ ክምላእ ኣለዎ ትብልዎ ኣብ ኮሜንት ሰክሽን ይርየ ኩሉ ይርየ ክብለኩም ኣይክልየ ግን ይርየ ሕልፍ ሕልፍ እናበልኩ ነታ ኣገዳሲ ድማ ኣብኡ ክምልስ ኣይከልኒ ኣብ ኔክስት ቪድዮ ናተይ መልሲ ክበሉ እየ ዝፍትን ናይ ሎማ ኣርእስቲ ኣብዚ ክውድየ ብዛ ደርፊ እዚኣ ክገድፈኩም ኣብ ካልእ ግዜ ይራኸበና أستوعللو وان أخيلو تستبدللو علو كنميخا قس تزمسلو لو عملي تزخلقو سمسل تخلو حبيبي وجيقنا ورد على المتكل تبقس من السي حسن وتقاتل شو صلاتي دقيقة